ምስል በርናምጅ ዳረት ቀናት ለሌኩም መተቅብለትና ዮመቴኒ ጋሻይ ግል ሀለ ግናቱ ዲብ በርናምጅ ጋሻይ ዳረት ዎሮ ምና ዐባይ ፈናኔና ዲብ ሜዳን ለዐለው፣ ብዙሕ ሐልየት ለቀደመው፣ እብ ለትፈናተ ልቃት ወፍንቱ ህዬ እብ ልቀት ትግሬ ብዙሕ አልሓን እግል ዐባይ ፈናኔን ለከድም ለዐለ ወእስክ ከማን ከም ፈናን እንደ ገብአ ሐልየት ለቀድም ለዐለ ዎሮ ምነ ዐባይ ፈናኔና ምን አምሪካ እንደ መጽአ ዲብለ አካን ዲባ ህሌት እግሉ ፉርሰት ዓዝማሙ ህሌና ዲብ በርናምጅና ከእንቱማ ለበርናምጅ አስክ ደንጎባሁ እግል ትታብዑነ ሰአየትና ዐባይታ ወልእሉ ዓዝማም ህሌና ፈናን ህዬ ፈናን ተስፈልደት ክብርዝጊ፣ አው ህዬ እብ ዝያደ በሀለቱ ምን ስሜቱ ወለዐል ለልትአመር እበ ለቀብ ብርጌድ እቡ ቱ ለልትአመር። ከህቱ ለሐለዩ ብዙሕ ሐልየት ቱ ለቀደማ ዲብ ሜዳን እንደ አስተብዳ በርዱ ግረ ሕርየትማ ርኤነ ምን ገብእ እት ለትፈናተ አዕያድና ወእፍንቱይ ዲብ ዒድ ሕርየት ክል ሰነት እንደ መጽእ ብዙሕ ሐልየት ለቀድም ምነ ዐባይ ፈናኔና ቱ መተቅብለትና ኩልኩማ ኢትቀውዉኒ። ወእስክ ለበርናምጅ እስክ ደንጎባሁ ምስልና እግል ተሀሉ ዐዙመትናታ። ከአሰናይ ደሐን መጸካ ፈናን ብርጌድ ንበል ወላ ተስፈልደት? ደሐን ዲካ? ተማም። እግለ ሀብከናተ ፉርሰት ዲብ ሐጪር ወኪድ እትለ አካን ምስልና በሀለዮትካ ወእግል ዐዙመትና ብሐሸሞትካ እግል ሐምደካ እፈቴ ብስሜቼ ወብስሜት ናይ እሊ በርናምጅ መተቅብለትና ዓመተን በሀለቱ ከአሰናይ እብ ድግማን አሰናይ አዜማ ደሐን መጸካ እግል እበለካ እፈቴ። አወል ትግሬ ብዙሕ ኢለአምርኒ፣ ሳምሐኒ። ሐታ ትግርኛ ገለ አቴት እንዲ ኮን ትግሬ ሽወያ ዲብ ንዳል እንደ ህሌና፣ ዲብ በዐዳት እንሸገ ለአዳም ሳሕል ወባርካ ወሰምሃር ጌስና ምን ትግሬ እንነብር እታሶ፣ ሽወያ ትግሬ ልትሃገ ሰሙአ ናይ ትግሬ ሳህ ኢኮን ላኪን ደሐንቱ። አና ዲብ ካርጅ ነብር ህሌኮ አደ፣ ማሻአላ የአብደይኮሃ መስለኒ። እንደ ቤልኪሃ ዲባ አና ለነብራ ለህሌኩ ብዙሓት ወዳገር ሀይለ ገብሩ ወተፈኖ ብዙሓም እነብር ህሌና ዲቡ። ላኪን አዳም ምን ዐዱ ምን ፈግራ ዐዱ ኢረስዕኒ እግላ እንሸገ። እሊ ወጠን እሊ ደምና ሀብና ወገሌተ ሀብና ሕና ለህለን አስክ አዜ እንሸገ ህሌና። ማሻአላህ፣ ኤሪትሪያ ከማ ነሐስባ፣ ከማ ሕና፣ ከምቲ ነሐስቦ ንሕና እዛ ዓዲ እዚኣ ላዕልን ታሕትን ኢልና ኣብ ዝኾነ ሰላም መንገድን ቦታን ክነብጽሓ ግድን እዩ። እዚ ናይ ሓደ ወለዶ ወይ ናይ ሓደ ግዜ ዕላማ ኣይኮነን። እዚ ኤርትራዊ ዕላማ ንዘለኣለም ዝነብር እዩ። ስለዚ ካብኡ ዝወጻእና ለኣርድ እሊ ብዙሓት ሸሃዳ ለከፈልና እታ ሰበት ገብአት ለትወለዳ እግላ ክሕልዋ ጥራሕ እዩ ዘለዎ። ምኽንያቱ ብዙሓት ደሓን ህለው ላዕሊ ወታሕቲ ዝብሉ እሊ ወጠን ግትብደቅ ላኪን ንሕና ዲባ ህሌና ለመጣም ከም ሰላት ለቀጥ ብመስለኪ አና ዲባ ትግሬ ለህለው ዲብ ከበሳ መርተፋዕት አብየኩ እሊ ቅርብ ምን አስመራ ሕምብርቲ ለልብሉ ትግሬ ይሰምዕ ላኪን እረ አልኩ ጀማሊን አስመራ ለልገይሱ ምን ተሓት ምን ማንስራ ወገሌታ ይመጡ ወላኻ ዓርኮ ወለዓካት እንደ ጸብጡ እንደ ኣዝዩ ኣስመራ ሓልፎ እረ አልኩ ያ ባስ ላኪን ዲብ ሰውረት ሰውረት ለቤለካ እሊ ሽቀ ከቤለካ ለሰውረት ሸገ ሐረ ምናን ሓይልታት ዲባ ባህለ እንደመጣኩም ረቢ ለአምር ትግሬ ትግርኛ ክልኤት እዶም ሕድ ሐተ እንደ ገባእኩ ትግሬ እግል ድረስ ተልሒን ሕላይ እግል አፍግር ትግርኛ ሕላይ ለአፍግር ወሐሬ ምኑ ወሐር ምኽንያቱ አነ ኣይተሓዝነ ትግርኛ ክገብር እየ። ምኽንያቱ አነ ክወጽእ ከለኹ ክራር ብቆልዓ እየ ዝለምድ። ሕጂ ክራር ትወቅዕ እንድሕር ኮይንካ ቁሩብ ምኽንያት ኣለካ ክትገብር። ስለዚ ኣጋጣሚ ኮይኑ ኣነ ትግርኛን ትግሬን ዜማ ምድራስ ብሓደ ጀሚረዮ። ትግርኛ ፈትን፣ ትግሬ ፈትን። ዲባ ዓዳት ናይ 23 ወሓረ ዲብ ባህሊ ሂላል 16 ክፍለ ሰራዊት 16 ለዓሉ ሕልያይ ፋጥና ኣሕመዲን፣ ወዲ ዓብደላ፣ ሉላ ዑስማን ወኣምና ወዲ ዓጣ ለልብሉ ትግሬ ቶም፣ ትግሬ ለልአምሩ ለሓልዩ ትግሬ ቶም። ምስሎም እንደ ገባኩ ተልሒን ደርፊ ወገሌታይ እንደ ወዴኩ፣ ሓሳባት እናምጻእኩ ነይሮም ወዲ ኣሰናይ ዳሕራይ መጺእና። ስለዚ ብዙሕ ትግሬ ሰሪሕ፣ ብዙሕ ትግሬ ለወዴኩ ምስል ጀምዓቴ ናይ የብነ ናይ ነፍሰይ ጥራሕ ኣይኮነ ኩሉ እዩ ዝገብር። እዚ ናይ ነፍሰይ ዝበሃል ስቕ ኢልካ እዩ ንዓይ። ምኽንያቱ እቶም ዝጸዓሩ ኸ፣ እቶም ኣብኡ ኮፍ ኢሎም ምሳይ ሓሳብ ዝሃቡ፣ እዚ ጌጋ ኣሎ ኣርሞ ዘሉ፣ ክሰርሕ ዕድል ዝፈጥሩ ስለ ዘለዉ፣ እሊ ሕላይ እሊ፣ እሊ ሽቁል እሊ ናይ ብድሓን ናይ ማሕበር። ፋጥና ኣሕመዲን ህሌት ብዙሕ ለሸጌት፣ ላኪን ደሓን ህሌት፣ ዩ ኖው፣ ኣክሲደንት መኪና ተጋጫ ርሕማ ኩሉ ከይደ ርእያ ነይረ፣ ግን ረቢ ገለ ዝበለ ኣምላኽ። ላኪን ምስላ ብዙሕ ሸጌና። እሊ ተልሒን ኣድል ተሓለለልና፣ ዜማ ለሃመጽእ፣ ሓቴ ሽዕር ታመጽእ፣ ወሓረን ቀይራ፣ ገሌታይ እንደ ወዲላ ኣዳምጥ፣ ወዲ ኣሰናይ ወገሌታይ እንደ ወዲላ ሕላይ መጽእ። ሕላይ ገብኣ ክላስ ኣዳም ፈትዩ፣ ኣና ሕጎስ ኣነ ንባዕለይ ደስ ይብለኒ። ምኽንያቱ ታፍሊቲ ትግሬ፣ ናይ ትግሬ ትግርኛ ብዙሕ ኣይኮነን፣ ቅርብ ሕድሕድ ብዙሕ ይኮን። ኣዳም ኣደ ትግርኛ ለይሰምዕ ይሃላኒ፣ ትግርኛ እውን ትግሬ ለይሰምዕ ይሃላኒ። ከም ሰላሰበት ናይ ይፍት ማለት። ስለዚ ብጣዕሚ እዩ ዘሐጉስ። ሕጂ ደርፊ ወዲ ዓብደላ ዝደረፎ በዓል ኣስመራ ዝብል ነይሩ፣ ቁሜት ዝበሃል ደርፊ ነይሩ፣ እስትዕማር ዝብል ድዩ ነይሩ፣ ዓረ ባጽዕ ዓባይ ነይሩ፣ ገለ ብዙሕ ፋጥና ደርፍታት ዝተድርፍዎ ማለት እዩ። ንግስና ሰምሃር ደረ ገለ መለ ዝበለ ኣሎ መሊኡ እዩ። ዜማ ኩሉ ኣሎ። ኩሉ ዜማ ኣነ ግን እንታይ መሲልኪ እዛ ዜማ ናህካ ትበሃል፣ እስኻ ኦኬ ደራሳይ ዜማ ኢኻ። ከምዚ ዝብል ደርፊ ኣሎ፣ ዓዳት ኣላ፣ ናይ ዓዳት ለላሓሊ ኣሎ፣ ናይ ኣሶምያ ወገሌታ ለላሓሊ ድባሽ ዓውለ ለተሓለ ላሰምዑኸ ሰማዕካሆም ንገብእ እንኮ ንገይስ ለተልሒን ለስስዒት ገሌታ ድባ ሓንጋሰ እንኳን ዓብዪ ተሊ ኣዳም ሓሳብ ለሃመጥ ፋታት ኣምሮ ገለ ወዲ ኣሰናይ ኣምሮ ወዲ ዓብደላ ኣምሮ ክና ወደ ዲባ ቤትና ወገለታ ገለታ ምኑ ቀር ቀራካ ወሓረ ለተልሒን ወዴካ ምገብእ ናይካ ይኮን ኣሱል ናይካ ይኮን። ያ ኩሉ ሰብ ዝሰርሖ ሲ ከምኡ እዩ። ስለምንታይ ትግሬ ትደርፍ ተኢሎምኒ ኣነ ስለ ዝፈቱ እየ። ስለምንታይ ዜማ ትግሬ ተውፅእ ተኢሎምኒ ብዝኾነ መንገድስ ደስ ዝብለኒ ነይሩ። ብጣዕሚ ኢኻ ዝፈትዎ። ትግሬ ብጣዕሚ እየ ዝፈቱ ካብ ቀደም እዩ። ኣና ከማ ቤልኩ ትግሬ ወገሌታይ ሕላይ ላፈገር ኣልኩ እንዲ እኮ ሓሬ ለሕላይ ሬዲ ምስ ተዳለወ ማለት እዩ። ትሬኒንግ ኩሉ እንኮ ከም ሓልዩ ስቴጅ ወገሌታይ እንኮ ትሬኒንግ ወዱ ልምምድ እናገበሩ ከለዉ እቲኣ ደርፊ ቁርብ ሓይላ ኣታ ኣምጻኣታን ሉላ፣ ወዲ ዓጣ፣ ወዲ ዓብደላ ኣይነበረን፣ ከይድ ነይሩ በሃል ወዲ። ኣብ 89 እዩ። ኣፍዓበት ናደው ሓደ ዓመት ገይሩ ነይሩ። ሶ ዲብ ኣፍዓበት ዓዳት ግንደ መጣና። ሓደ ወዲ ኣሰናይ ዓላምትና ኢመጠትኒ፣ ምንሓሉ፣ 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 ኢመጠትኒ ለሕላይ። ሓደ ምና ፕሮግራም ኣፍግራ ቤልኩ። ትፍገር። ና፣ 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 ይትፈግር፣ ያ። ቤሌን ወዳ ሰሚዕ፣ ሃው ትፈግር፣ እንታ ግሩም ተሓልል ሌካ ዲብላ። ተሓልል ሌካ፣ እንታ ክትሕልያ ተወገሌ ተበለ። እንኮ ሓልያ፣ ኣነ ትግሬ፣ ኣነ ናይ ትግሬ ደራፊያ ሒላይ ትግሬ ይኮን፣ ለሕላይ ትትረፈል። ና፣ ና፣ ግት ደያት። ምን ክትብለው ኣነ ምሰል ምን ልበል ትብልኮ። ስሜቼ ተስፋልደት ኮርስ ግበሬተ ኢልና። ላ፣ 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 ላ። ሓመድ ተስፋልደት ግን ንብለካ ትብለኒ። ሓረ፣ ሕራይ ቤልኮ፣ ሓመድ ተስፋልደት፣ ዓራግን ደወዴኩ ፍየት ኣድርገ፣ ፍየትን ወዴኩና፣ ወዴኩ ከዛ በኋላ፣ ኣምሓርኛ ወፂኣ ግደፋ ክደግማ እየ። ሪኻ ትግሬ እንታይ ከመይ ከም ዝገብር። ሓደ ኩፌት እንደለበስኩ፣ ዓራገ ለበስኩ፣ ሓደ ኣትየኩ፣ ሓመድ ተስፋልደት ዲባ ስቴጅ ሓልየኩ ግሩም ማለት። ኣዳም ኩሉ ሳዕሳዕ፣ ሓመድ ተስፋልደት ዝብል። ምናያ እንደመጣ ኢሉ ተኣምር፣ ላኪን፣ ላ፣ ዲብ ስቴጅ፣ ሓደ ኩሉ ስቴጅ፣ ለዓዳት ከለሳ ጌስና። ያ፣ ኩሉ ሕላይ ዋዕዳ፣ ባህል፣ በርናምጅ ኩሉ ከለሳ። ሓደ ነትመጽእ ምዕል ድምፂ ሓፋሽ ሪፖርት የለ። ምሉእ ኩሉ 15 ለገብእ ሕላይ ናይ ሓተ ናይ ኣብርሀት ዓጠ ማዓጠ ለብሉ ክራር ነዲ ሪፖርት መጣ። ሓተ ትግሬ ሕላይ ሓሌኩ ወሳም ድምፂ ሓፋሽ ቤላ መፅእ። ሓንቲ ትግሬ ኣጋጣሚ ደሪፈ ኣብቲ እዋንትስ ምድራ ምኻኣት ስለ ዝሰኣንዋስ ኣብቲ ሪፖርት ጽሕፊት ንዓምፅኦም እቶም እንዳ ዜና። ሓመድ ተስፋልደት ደሪፍዋ ጽቡቕ እዩ። ማለት ብጣዕሚ ኢኻ ትመሃር ማለት እዩ። ክሳዕ ክንደይ፣ ሰውራ ከቢድ እዩ። ኩን እብለካ፣ ትስዋእ፣ ትነብር፣ ትሰርሕ፣ ኩሉ እዮም። ተደልዮም ከምኡ እዩ። ተኽኢልካ ትግሬ ትኸውን ዋላ ሰዋ ትኸውን፣ ገለ እቲ ኤርትራ ከምኡ እዩ። ሕጂ ኣብ ከለና ናይ ቀደም ደርፍታትና ሲ ገሊኦም፣ ደርፊ ክጸንሑ ይቕበሉ፣ ገሊኦም ሳዕሳዕቲ ኮኑ፣ ኩሉ እቲ ኩሉ እዩ። እቲ ደርፊ ሲ ትደርፍ ኢኻ፣ ክትስዕስዕ ኢኻ፣ ክተጣቕዕ ኢኻ፣ መጋረጃ ክትዓጽ ኢኻ፣ ክትዓጽፍ ኢኻ፣ ዕንጨይቲ ክትሰቅል ኢኻ፣ ኩሉ እዩ። ሕጂ ናይ ሓባሪ እቲ ስራሕ ክትብል ከለኻ ምኽንያት ኣይኮነን፣ ሓቂ እዩ። ሓቂ ምዃኑ ኸዓ እቲ ደርፍታት ቀደም ዝሰራሕና ይረአ ኣሎ። ክጠፍእ ኣይኽእልን እዩ፣ ሓይሊ ኣለዎ። ክስራሕ ይኽእል እዩ ማለት ሲ ዓለም ንቕድሚት እዩ ዝኸይድ፣ ግን ብልጫ ዘለዎ ስራሕ ኩሉ ግዜ ኣይሃስስን እዩ ማለት እዩ። እቲ ደርፊ፣ ወይኖ ዝበሃል ደርፊ ብዙሕ ነገር እዩ ዘዘክር፣ ከቢድ እዩ። ኣጋጣሚ ነቲ ደርፊ ክንገብሮ ከለና፣ ዜማ ኣውፂእና፣ ግጥሚ ገለመለ እንዳሰራራዕና ክስተዋል ከለና፣ ኣብ 89 እዩ። 89 እዩ ተሰሪሑ። ሽዑ እዛ ደርፊ እዚኣ ውድእ ብልና ደርፋ ምስ ጀመርና፣ ኣብ ቤት ትምህርቲ ካድር ከድና። ሕጂ ኣብ ቤት ትምህርቲ ካድር ኩሉ ግዜ ከም ታሪኽ ኣብ ህዝባዊ ግንባር ካድር ምስ ተማሂሩ ምስ ወፀ ናይ ገዛእ ርእሱ ባህሊ ገይሩ፣ ሰሪሑ ነቲ መዕፀዊ ይገብር፣ ኩሉ ክዓፅበፅ ማለት ከባቢ። ናይዛ ወይኖ ኣጋጣሚ ዝነበረ ንሕና እዞም ባህሊ ብፍላይ ንሕና ናይ 23 ዳሕራይ እቲ 16 ነዊሕ ግዜ ካድር ዝበሃል ብዙሕ ኣይከደን። ክኸዱ በሃል ገለ ስራሕ መፅእ ኮሚታት ትሓልፍ። ሽዱሽተ ነርና፣ ካብ 24፣ 25 ሰብ። ካብ ሓደ ቦጦሎንስ ክልተ ወይ ሓደ እዮም ዝኾኑ። ንሕና ግን ሽዱሽተ፣ ናይ ክንደይ ዓመት ተፀብፀበ እዩ ማለት እዩ። ስለዚ ነቲ ባህሊ ጠቒሞ ምስ መፃእና፣ ምስ ባህሊ እሞ ትምህርቲ ካድር ምስ ተወደአ፣ ኣለዉ ሽዱሽተ እንድሕር ሊንያስ ዝቕበሉ ኣለዉ፣ ትሰርሑ ኣሎ ማለት እዩ። እታ ደርፊ ናይ ኩሉ ጽቡቕ ዕድል እዩ። ናይ ኣብቲ እዋንቲ ናይ ካርተር ናይ ሰላም ውዕል በዓል ኣልኣሚን ኣብ በዓል ከንያ ወዲኦም ዝመጹሉ ሰዓት እዩ። ሰራዊት ኤርትራ እንተኾነ ክድምስስ ከም ዝኽእል ተረጋግጸሉ ሰዓት እዩ። ቁሩብ ተዛማዲ ድፋዓት ከሎ ግን ሰላም ነይሩ። ሕጂ ሰብ ኩሎም ሓለፍቲ ላዕለዎት ዝበሃሉ ሓለፍቲ ዳርጋ ብዙሓት እዮም መፂኦም ኣብቲ ስእሊ ተሪኢኻዮም። እቲ ስምዒት ዝነበረ ኣብቲ እዋን እቲ መንእሰይ ክትሪኦ ከሎ ከምኡ ዓይነት ስምዒት ርእየ ኣይፈልጥን እየ። እቶም ሓለፍቲ ብኣጋጣሚ ተኣኪቦም እንድዒ እንተ ኣዋኒ ከም ቅጽበት ነቲ ደርፊ ኣጽኒዖሞ እቲ ወይኖ ወይኖ ዝብል ምስኡ ክደርፉ ክትምጽኦ ኣለካ። እንታ ዜና የድንቖም ከመይ ከም ዝሰኣልዎ። ሓደ ሓደ ግዜ ግርህነት ናይ ኣርት ወይ ናይ ስነ ጥበብ የርእየካ እዩ። ተኣኒንካ ንኸምዚ ክንገብሮ ኢና ኢልካ ዘይሰራሕካዮ ሪከርድ ክንገብሮ ኢልካ መፂእካ እቲ ዝለዓለ ይኸውን ማለት እዩ። ስለዚ እቲ ደርፊ ዋላ ብትሕዝትኡ በቃ ነቲ ድሕሪኡ ንባፅዕ ዝኸድናዮ ንዝባን ናፅነት ነስመራ ዝኸድናዮ እዩ ዘምፅእ። መብዛሕትኡ ንሓይልን ጅግንነትን ኤርትራዊ ዝኾነ ይኹን ነገር ክገብር ስለ ዝኽእል እዩ። እቲ ደርፊ እቲ ክትሰምዖ ከለኻ ዋላ እዚ ሕጂ ዘሎ ወለዶ ስለምንታይ እዩ ዝፈትዎ ተልካ ንዕኡ እውን ክውክሎ እዩ። ዋላ ነቲ ብድሕሪኡ ዝወልዶ እውን ክውክሎ እዩ። ምኽንያቱ ነባሪ ጅግና ሓላል መሬት ምዃና ነዛ ሃገር እዚኣ ሓያል ምዃና ኣበይ ከድና ንብል ኣብ ዓራርብ ሳላ ዝፀዓረ ኣብ ዓራግ ግልዕ ሳላ ዝተምሃረ ገለ እያ ትብል። ኣብ ዓንበርበብ ሳላ ገለ ዝመዓስከረ ገለ መለ እያ ትብል። ኣብቲ ዝኸድናዮ ቦታ ማለት እዩ። ካብ 78 ናብ ኣፍ ደገ ኣስመራ ከለና ኣብ ሓንቲ ወርሕን ፈረቓን ኣብኡ ኢና ወሪድና። ኣብቲ መሪር መሪር ሃሩር ሳሕል ዝበላ ሳሕል ሳሕል ትብል። እዚ ወይኖ ዝበሃል እቲ ትሕዝትኡ ከቢድ እዩ። ከምቲ ዘልኩኻ ንምንታይ እዩ ዝቕፅል ንምንታይ እዩ ዝፍቶ ተኢልካ ዋላ እቲ ዘረባ እዩ። ርቦ ኣልጌን ሳላ ዝዓረደ ርቦ ኣልጌን ሳላ ወይ እታ ሓንቲ ንሰዳ ዓራግልዕ ስለ ሳላ ተማሃረ ኣብ ዓራርብ ሳላ ዝፀዓረ ፀሓይ ህምቦል ሳላ ዝፀወረ ኣብ ዓንበርበብ ሳላ ዝዓስከረ እዩ ዝብል። ንምንታይ ክንገብር ኢና ዓስኪርና እንተልካ ኣነ ነይረ ኣጋጣሚ ብ78 ኣብዚ ከባቢ ዓዲ ሃብቶ ስለ ዝነይረ እዘን እንዳ ሓረጎት ኣውቶቡስ ክመላለሳ ኣብ እንታ ኮኳ ንሪአን ፅባሕ ንኣቶ ሸውዓተ ቃድራ ተሪፈን ሓቂ እዩ ነይሩ። ኣብ ውሽጢ ወርሒ ማእለያ ዘይብሉ ሰራዊት መፂኡ ሳሕል ወሪድና። እንታይ ክንገብር ሳሕል ወሪድና? ሳሕል ክበሃል ሳሕል ሳሕል እዩ። ብፍላይ ሰሜናዊ ሳሕል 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 ሃሩር እዩ፣ ማይ እዩ። ሰዓት 9 ከማን ክትወፅእ ኣይትኽእልን ኢኻ። ኣብኡ ሰብኣይ ዝኾነ ጥራሕ እዩ ዝወፅእ። ንሳቶም ኣብኡ ምፂና ኣሰብኡት ተኾይኖም ክወፅኡ ኣፈቲንናዮም ንሰራዊት ኢትዮጵያ ማለት እዩ። ብምልእታ ጠፊኣ፣ ብምልእታ። ንዕኡ እዩ ሳላ ዝዓረደ ዝብል ቋንቋ እሱ እዩ። ምኽንያቱ ኣብዚ ክንክእሎም ኣይንኽእልን ኢና። ኣብ ከበሳ ጎልጎል ይበርኽ በል ሓደ በሉ ንዑ በሉ ምሕነቕ ኢሉ ስሒቡ ህዝባዊ ግንባር ኣብኡ እቲ ጥፊኦም ማለት እዩ። ስለሱ እዩ ዝደርፍ። ክሳዕ ጥበብ እዩ እሱ ከዓ ናይ ኲናት ጥበብ። ክንደይ ጀነራል ኣብ ዓዲ ክስቶ ተማሂረ፣ ዓዲ ክስቶ ዶ መዓት ሃለውለው እዩ ዘሎ ኣብዚ ዓለም። እንታይ ጌርካ ተማሂርካ ጥራሕ እየ ዝብሎም። ሳላ ዝወረደ ከዓ ርኢናዮ ማለት እዩ። ስለዚ እዚ ወይኖ ዝበሃል ደርፊ እሱ እዩ። ከመይ ገይሩ ብዕምቆት ንጅግንነት ናይ ሓደ ሃገር ወይ ንጅግንነት ኤርትራዊ ስለ ዝገልጽ ንውሉድ ወለዶ እዩ ዝኸይድ። ኣጋጣሚ ዕድል ኮይኑ ከዓ እቲ ሰኣላን እቲ ኢሞሽን ኣብኡ ዘለዉ እቶም ኣብኡ ዘለዉ ከም ዝበልካዮም መብዛሕትኦም የለውን። እንተ ሽዑ ተሰዊኦም እዮም። እንተ ባጽዕ፣ እንተ ከባቢ ደቀምሓረ፣ እንተ ሙሉእ ኤርትራ፣ እንተ ኣስመራ፣ እንተ ሓጀር፣ እቲ ታሪኾም እውን ኣሎ፣ ሃገር ኣላ። ንዑ ተንጸባርቕ ከኣ ትነብር። ሕጂ ክምለስ ከለኹ ገሊኦም ምሳይ ዝነበሩ ስለ ዝነበሩ ከም ሰብ ይሓዝን፣ ግን ሃገር እንድሕር ክትረክብ ኮንካ ክትከፍሎ ዘለካ ክትከፍል። ስለዚ እዞም ድሕሪት ዘለዉ ወለዶ ኸዓ ንዖም እውን ትምልከት እያ። እታ ደርፊ ትኹን እቲ ታሪኽ ናቶም እዩ። ኣነ ጽቡቕ እየ ዝብል። ኣይተሓዝለይ ገሊኡ ሰብ ንምንታይ ደሪፈዮ ወይ ንምንታይ ሰሪሐዮ፣ ንኽደርፍዎ፣ ንኸዘናግዕሉ፣ ዋላ ንኽሰርሑ ገለ ሕጋዊ ዝኾነ ነገራት ኣሎ። እዚ ኣይኮነን ንዓይ። ሓንቲ ድስከፍ ኣብኡ ጥራሕ ኣይትትረፉ፣ ቀጽልዎ። ቁሩብ ከምኡ ዝመስል ትሰርሑ ኣለኹም፣ ግን ቀጽልዎ። ምኽንያቱ ናብ ምድጋም ጥራሕ እንድሪ ኣስተብሂሉ ነቲ ምስራሕ ዝበሃል ነገር ከይሓጽሮም እዩ። ሓደ ነገር ኣሎ። ዝደገመ ድገማ ኣብ ዓለም ኣሎ ክኢለ ዝበሃል ደራሳይ፣ ደራፋይ ምጻእ ከምታ ቀደም ተሰራሕት ኣይትመጽእን እያ። እዚኣ ትፈልጥዋ ኣለኩም። ኣይትመጽእን እያ። ዋላ ኣነ ሕጂ ክደግሞ እየ። ክደግሞ እየ ንሪከርድ ኢለ ነቲ ዝገበርክዎ። ግን ከምታ ቀደም እቲኣ ክትመጽእ ኣይትኽእልን እያ። ዝገበርኩ ግበር ዋላ ካልእ ዓይነት ኣደራርፋ ገይረ፣ ቶን መቓነይ ከም ናህና ሽዑ ትምልካዮ ስእልካ ክትደርፍ ነርካ ኣይመጽእን እዩ። ምኽንያቱ እቲ ዝሓለፎ ዓቕምን እቲ ዝበቆለሉ ግዜን ሰዓትን ንብምሉኡ ጋይድ ስለ ዝግበር ክትቅይሮ ኣይትኽእልን ኢኻ። ደጊሞሞ እድገምዎ፣ ዋላ 100 ግዜ እንደ ይግበርዎ። ንምንታይ? እቲ ደርፊ ክቡር ስለ ዝኾነ እዩ ማለት እዩ። ናይ ኩሉ፣ ብፍላይ ኣብ ሰውራ ዝነበረ እዞም መንእሰያት ምድጋሞም ምኽንያት ዝኾኑ ሓደራ ስከሙ ከም ዘለዉ ብረትና ኣልዒሎም ኣለዉ። ደርፍና ዘየልዕልሉ ምኽንያት የለን። ሰምበል፣ I think ኣብቲ ከም ዝመስለኒ ኣብ መወዳእታ 90 ኣብዚ ዞባ ደቡብ ከለና፣ ኣብ ከባቢ ዓዲ ኩታ ከለና እዩ። ዝገርም እዩ። ኣብቲ እዋን እቲ ጸላኢ ኣብ ከባቢ ኣስመራ ተሓጺሩ ከረን ከኣ ነይሩ። ከምዚ ኢሉ እዩ ተኸቢቡ ማለት እዩ። ኮፍ ኢልና ከለና እቲ ሕቶ እንታይ እዩ ዝመጽእ? ነፋሪት ትሓልፍ ብልዕሌና። በርከ ትግራይ ከኣ ተታሒዙ ነይሩ። ብኡ ገይራ ትሓልፍ ነስመራ እያ። ኣብ መዓልቲ ሰለስተ ድያ ኣርባዕተ ግዜ ትኸይድ ትወርድ፣ ትኸይድ ትወርድ። ንዑ ኢና ነስበሉ። ስለዚ እዛ ነፋሪት እዚኣ ጠጠው እንተ ኢላ ወዲኡ ማለት እዩ። የለን። ሕጂ ብኡ መሻርፍ ኣእቱ፣ ወላ ጥይት ኣእቱ ገለ እዩ። እሳ እታ ነፋሪት እቲኣ ጠጠው እንተ ኢላ የለን። ግዜ ወሲዱስ ተኸቢቡ ዘሎ ከልግስ እዩ ጸላኢ። ወይ ኢዱ ክህብ እዩ ወይ ገለ መለ። ንዓ እያ እታ ደርፊ። ኣሰምበል የሰምበል ወዲእዮ እቲ ነገር እዩ። ድሓር ወዲእክዮ ጌርና ቁሩብ ምስ ናጽነት እምበር ወዲእዮ እቲ ነገር እዩ እቲ። ናትኪ ፍርዲ ሰምበል ናትኪ ፍርዲ፣ ሓሊፍኪ ተልዮ ጉዒላ ዓዲ፣ ሓንቲ እያ ተሪፋ ዘላ ናትኪ መንገዲ፣ ዕምበባ ሰምበል ዓባይ ጎልጎል ናይ ዓዲ። ናትኪ ፍርዲ ሰምበል። ግሩም፣ ኣዘ ጠብዓን ዲብ ብዙሕ ለመቃበለት ብዝያደ ግትርኢ መሓዘ ዐልኮ፣ ላኪን ምስለ ህለ እግነ ወቅት ግንጊስቱ ዲብ ደንጎባ፣ ልእከት ዲብ ፈናኔን ልግባእ፣ ዲብ ኣዘ ለህለው ፈናኔን ሸባባት ብዙሓም ፈናኔን ቶም ለህለው ግና ዲብ ደንጎባ፣ ወበርዱ ግንትሃጀክ እባ ውህየ፣ ግንትሃጀክ እባ ወግንርፍዓ ለዐለት እግነ ለትብል ምን ህላ፣ ለፉርሰት እግልካ እግል ሀበካቶ ወዲብ ደንጎባ ህየ ለበርናምጅነ ግንኸልስ። መጀመርያ ንቴሌቪዥን ኤርትራ ብፍላይ ከዓ ካሜራ ዝሰርሑ ኦዲተርን ብሓፈሽኡ ከዓ እዞም ኣብ ከተማ ድራማ ገለመለ ዝመልኡ ኣርቲስት ብዓይኒ ናተይ በታ ናተይ ብጣዕሚ ኣደናቂ ዝኾነ ስራሕ ዝሰርሑ። ኣነ ናይ ኩሉ ቴሌቪዥናት ኣብዚ ከባቢና ዘለዉ ዓድታት ርእየ ከምቲ ናሃኩም ኦዲት ገይሩ ዝፀሪ ዘቕርብ ዳርጋ የለን ክብለኩም። ስለዚ ብኡ ቀፅልዎ። ካልእ ከም ደልክዮ ብዛዕባ ደረፍትን ድምፃውያን ደረስቲ ናህናን ደረስቲ ናይ ዜማ ማለት እየ። ትኽእለት ተጠሪ እዩ ማለት ብጣዕሚ እዮም እቶም ደረፍቲ ኣብቲ ሕጊ ናይ ድምፂ ማለት ላዕሊ ወፂኦም ታሕቲ ምውራድ ምቑራፅ ገለመለ ገለ መዓት እዩ ዘሎ። ብጣዕሚ እዮም። ካልእ ዝማወትሉ መዓት ንፉዓት ደረፍቲ ኣለዉ። ግን ሓንቲ ከም ዓብዪ ሓውኹም ክምዕደኩም ዝኽእል ነቲ ናይ ቀደም ቅድሜና ዝነበረ ደርፊ ተወከስዎ፣ ድረፍዎ። ሽዑ እቲ ደምፅኡልኩም ነቲ ከየላግስ ምርጫ ናይ ሕብረተሰብ እዩ። ኣብ ትግርኛ ትግሬ ክሪኦ ከለኹ ብመሰረቱ ኣካይድኡ ተቐይሩ ስለ ዘሎ ምኽንያት ክህልዎ ይኽእል እዩ። ምርጫ እዩ እንድሕር ኢሉ እቲ ወለዶ ክወስዶ ይኽእል እዩ። ኣነ ዋላ ሓንቲ ተቃውሞ የብለይን። ንዓይ ደስ ዝብለኒ ከምዚ ዝኾነ ይኹን ባህሊ መሰረቱ ከይርስዕ፣ ከይዝንግዕ፣ ከይከይድ ዝሓስብ እንድሕር ኮይኑ ስለ ዝጠቕመካ እዩ። ተመሊስኩም ነቲ ካልእ ናይ ቀደም ደርፍታት ካብ ኣቶ ኣብርሃ ዋላ ንጀምር ቀረባ እዩ። ካብ ኣቶ ኣብርሃ እዞም ዝነበሩ ደረፍቲ ስምዕዎ እሞ ከመይ ገይሮም ናበይ እዩ ዝኸይድ ነይሩ ኢልኩም መርምርዎ። ስለምንታይ ዝቋራረፅ ዘሎ እቲ ደርፍታት? እዚ ዜማ ቆሪሩ እንዳልኩም ትኸድዎ ዘለኹም ኣዴታትና ይስዕስዓሉ እየን። ትግርኛ ክስዕስዖ ኣሸጋሪ እዩ። ብርግፅ ቅድሚ ሕጂ ኢለ ነይረ፣ ዝኾነ ይኹን ደራፋይ ኣብዚ ክራር ዝወቅዕ ገለ በለ ጥዑም ደርፍታት ኣሎ እዚ ሕጂ ዘውፅኦ ይፍትን እሞ ምኻድ ኣብዮ። መርዓ ወይ ብናይ በረኸት ወይ ብናይ ወዲ ገብሩ ወይ ብናይ ወዲ ትኹል እዩ ዝሓልፍ። ናይ ሰውራ ከዓ ሓደ ሓደ ከምኡ ዝመስል ደርፍታት ኣሎ፣ ብኡ እዩ ዝሓልፍ። ስለምንታይ ከምኡ ኢልኩም ሕሰቡ። ኣብ ካልእ ንቕይሮ ስለ ዘሎ እቲ ዘምፃእኩሞ ምዕባለ ይቕበሎ እየ፣ ብጣዕሚ ፅቡቕ እዩ። ግን ምውካስ ከድሊ እዩ ተተመሊስካ። ስለምንታይ እዩ ካብ ድሕሪት ንቕድሚት እዩ ነይሩ፣ ካብ ቅድሚት ንድሕሪት? ትግርኛ ከምዛለ እዩ ዝኸይድ እምበር ከምዚ ኣይከይድን እዩ። ርእይለይ ኣስተውለይ ርእይተይ ኣይተሓዘለይ ናተይ ርእይተ እያ። ከምኡ መስለኒ። ግዜ እዩ ዘምፅኦ ከዓ እሱ። ግዜ ዘምፅኦ ከዓ ማለት ጋይድነስ ምእላይ ከዓ ኣድልየ እዩ። ንዓይ ከዓ ከምዚ ዕድል ዝሃብኩምኒ እዞም መደብ ናይ ትግሬ፣ ትግሬ ይፍትና እየ እምበር ብዙሕ ክሳይ ተወር ግን እዚ ዕድል እዚ ኣብ መደብ ትግሬ ከምኡ ሓሲብኩም ንዓይ ምምፃእኩም ዘለና ሓጎስ ብጣዕሚ ክገልፀልካ ይቐኒ እየ። የቐንየለይ። ካልእ ግዜ ከዓ እንድሕር ትኽእል ኮይኑ ብምሉእ ትግሬ ክገብረልኩም ፕሮሚስ። ዕድል ተሂበ ማለት እዩ። ሽክራን፣ ሽክራን። Thank you. Thank you.